نعلت 13 ورح 3 2017 عام تمرت واقع تلفزيون ኣብ ትግራይ ክንደሊኦ ልብል ክንሪና ማለት እዩ ሙሉእ ናይ ዋጋ ፀብፃዊ ሒዘ መጽእ ዘለኹ እስካዕ መወዳእታ ምሳይ ይኹኑ ላይክ ሼር ሰብስክራይብ ምግባርኩም ለላ ኣይትረስዑ ማለት እዩ ንቐጽል ካብ 85 ኢንች ጀሚሩ 75 ኢንች 43 ኢንች ይቅርታ 50 ለ እንየው ሙሱ እና 32 እስካዕ ዝተሓተ ማለት እዩ ካብ ዝለዓለ እስካብ ዝተሓተ ናርአና ክንኸዲና ማለት እዩ ቅድሚያ ግና ናኡ መምርሕና ማለት እዩ ኣብ ዓለምና ብጣዕሚ ልገርሙና ጽቡቅ ኳሊቲ ስራሕ ልሰርሑ ናይ ቲቪ ብራንድታት መን እዮም ልል ነራ በመጀመሪያ ሳምሰንግ ልባል ቲቪ ከም ትፈልጦ ብጣዕሚ ኣብ ስልኪ ይኹን ኣብ ማንኛውም ነገር ክትሪኦ ትኽእሉ ኢኹም ሳምሰንግ ተጠቃሲ እዩ ካብለለ ሶኒ ካብለለ ኤልጂ ሃይሰንስ TCL ናበሉ ይኸዱ ማለት እዩ እዚኦም ካብ ዓለምና ብጣዕሚ ብኳሊቲኦም ክኾን ይኽእሉ እዩ ብስርሖም ብጣዕሚ ለትረፉ ቲቪታት እዮም ማለት እዩ ከም ስርሖም ግና ዋጋኦም እውን ብጣዕሚ ዝለዓለ እዩ ማለት እዩ ሎሚ ግና ንዓኻትኩም ጽቡቕ እና ተመጣጣኒ ለኾነ ናይ ቲቪ ዋጋ ይሕዘ መጽእ ዘለኹ ማለት እዩ እስቲ ካብ ዝዓበየ ጀሚርና እስካብ ዝነኣሰ ናወርድና ንኽድ ማለት እዩ ብ85 ኢንች እንትንጅምር ማለት እዩ ንሰፊሕ ገዛ ዝኾኑ ማለት ገዛና ብጣዕሚ ቆንጆ ካብ ልገብሩ ብሳይዞም መልክዕ ክፈጥሩና ንኽእሉ 85 ኢንች ንጀምር ማለት እዩ ናይቲ ቲቪ ብራንድ ስሙ ላይፍ ስታር እዩ እዚ ኣብ ዝኾነ ዓይነት ኣብ ቲቪና ፀገም ተጋጢሙ ማለት ደብል ስክሪን እዮም ደብል ማለት እዩ እዚ ማለት ክልተ ዓይነት ስክሪን እዩ ማለት እዩ እቲ ሓደ ትጎዲና ብትኻላይ ምጥቃም ንኽእል ማለት እዩ እዚ እውን ኣብነት ቆልዑ ተወቂዖሞ ወይ ድማ ማይ ተፈሲስዎ ናብ ውሽጢ ዘሊቆ ስለዚ ኣቱ ምንም ችግር ኣይፈጥሪ ማለት እዩ እናው ናይ 2024 እስካብ ኸ ዘለናሉ ምርትታት እዩ ማለት እዩ ካብለለ ስማርት ምዃኑም ድማ ስማርት እዮም ዞም ቲቪ ስማርት ምዃኑም ድማ ዩቲዩብ እና ናይ ፊልም መርኣይ ኔትፍሊክስ ምናምን ክንጥቀም እንኽእል ማለት እዩ ማለት ኣብ ስልክና ዘሎ ነገር ሁሉ ኣብቲ ቲቪ ክንጥቀመሉ ንኽእል ኢና ማለት እዩ ስለዚ ዋስትና እውን ኣለዎ እስካብ 2 ዓመት ኣለዎ ማለት እዩ ላይፍ ስታር ዝበሃል ድማ ቲቪታት ኣብዚ ብጣዕሚ ብዙሕ ኣክሰሰሪ እዮም ማለት እዩ ዓድና ኣብ ኢትዮጵያ ኸዚ ላይፍ ስታር ትልኻ ብመብቐሊሉ መለዋወጢ ኣቕሓ ክትረኽበሉ ትኽእል ኢኻ ማለት እዩ ዋጋኦም ድማ ናይዞም 85 ኢንች እዚኦም ማለት እዩ 245,000 ይሽወጡ ማለት እዩ ማለት ኸቢሮም ምትሉ ኣይጠራጠሪ ግና 85 ኢንች ማለት ብጣዕሚ ዓብይ እዩ ንሰፊሕ ገዛ ዘለኩም ይኹም ትጥቀምሉ ትኽእሉ ማለት እዩ ኣብዚ እውን ክነገረኩም ዝደሊ ናብ ዝደለኹም ዓዲ ናይ ትግራይ ከባቢታት ማለት እዩ ክትልእኹ ትደልዩ ሰባት ታሃሊኹም ስልኪ ከቕምጠልኹም እያ ደውሉለይ በዓልና ክነውፅሐልኩም ንኽእል ኢና ማለት እዩ ቀፂልና እውን ናብ 50 ኢንች ኢና ንሓልፍ ማለት እዩ ናብ 50 ኢንች እትደልዩ ድማ ዋጋኡ ማለት እዩ 46,000 እዩ ዝሽወጥ ዘሎ ማለት እዩ ኣብዚ ኸ ሰዓት ናይ ምስሊ ፅሬቶም ድማ ብጣዕሚ ፅሩይ ዝበሃል እዩ ማለት እስካብ 4K ዝበሃል ማለት 1080 ትፈልጡ ትኾን ኢኹም ኣብ ዩቲዩብ ዋላ ኸዚ ዝለዓለ ፅሬት ምስሊ ከርኢ ንኽእል እስካብ 4K ኒዮ 8K ናልዓለ ይኸድ ማለት እዩ እዚ ናይዚ ቲቪ ግና እስካብ 4K ይበፅሕ ማለት እዩ ልዕሊ 1080 ከርእና ይኽእል ማለት እዩ እዚ ማለት ከዓ ብጣዕሚ ፅሩይ ዝኾነ ምስሊ ከርእና ይኽእል ማለት እዩ ከምቲ 85 ኢንች ዝበልኩኹም ኩሉ ዳርጋ ማዓሮ እዮም ናብ ምስሊ ፅሬቶም ማለት እዩ ስለዚ እዞም 50 ኢንች እዚኦም ማለት እዩ ብጣዕሚ ቆንጆ እዮም ክትገዝዎም እውን ሪኮመንድ ይገብረኩም ማለት እዩ ቀፂልና እውን 43 ኢንች ክንርኢ ማለት እዩ እዚ ብራንድ ስሙ ማለት እዩ ሴሪዮ ይልባል እዚ ብራንድ ቲቪ ዚ ደብል ስክሪን እዮም ንምንም ዓይነት ፀገም ተጋጢሙ ኣብ ቲቪና ማለት ማይ ተደፊኡ እዚ እውን ከምቲ ዓንተው ዝነግርኩም ምንም ፀገም ክፈጥር ኣይኽእል ማለት እዩ ቆልዑ ተወቂዖም ክኾን ይኽእል እዩ ክልተ ስክሪን ስለለለዎም ብትኻልኣይ ክንጥቀም ንኽእል ማለት እዩ ዋጋኦም ድማ ናይዞም 43 ኢንች እዚኦም እስካብ 26,000 ይሽወጡ ማለት እዩ ኣብዚ ኸ ሰዓት ማለት እዩ ናይ 2024 ድማ ሞዴል እውን ስለዝኾኑ እስካብ ዘለናሉ ግዜ ዝዘመኑ እዮም ማለት እዩ ስለዚ ዋጋኦም እስካብ 26,000 ይበፅሕ ማለት እዩ ቀፂልና እውን ናብ 75 ኢንች ኢና ንሓልፍ ማለት እዩ እዚ እውን ከምቲ 85 ኢንች ዝነገርኩም ብጣዕሚ ጽቡቕ መልክዕ ንገዛና ክፈጥር ዝኽእል እዩ ማለት እዩ ማለት ሰፊሕ ገዛ ዘለኩም ክጠቐምሉ እዚ ቲቪ እዚ ንሺ ቲቪ ኣብ ለዓበይ ገዛታት ተጠቒምና ሓደ ናምራይ ዕድሉ ብጣዕሚ ልናእሱ እዩ ካልኣይ ድማ ነቲ ገዛና ምንም ፎርሙ ከበላሹ ይኽእል ማለት እዩ ምንም መልክዕ ክፈጥር ኣይኽእል ስለዚ እዚ 85 75 50 ብጣዕሚ ንገዛና ሓሪፍ ካብ ልገብሩ እዩ ማለት እዩ ስለዚ እዞም 75 ኢንች እዚኦም ማለት እዩ ታይሳይኒኦም ተልና ውሽጦም ከምቲ ዓንተ ወይ ነገርኩም እስካብ 4K ከርእና ይኽእል ማለት እዩ ናይ ምስሊ ፅሬቶም እስካብ 4K ይበፅሕ ማለት እዩ ልዕሊ ፉል HD ማለት እዩ 4K ስለዚ 3 HDMI ድማ ኣለዎም 3 HDMI ማለት ንDSTV ንዲሽ ንጌም ክንጥቀመሉ ንኽእል ማለት እዩ DSTV ኸዚ ብጣዕሚ እናተለመደ ይኸድለ ያውዚ ኣብ ዓድና ማለት እዩ
نو كنت قومول نخل ندش تدينا لك كنت كم نخل تديلكم لا بلاي ستيشن جيمات كنت تقومول تخليكم مالتيو ስለዚህ በጣም حريف جوروزي خلت فلاش ون يقبليو بغوني مالتيو نبعلون 16 جي بي انيو مالتيو زي تي في زي نبعل 16 جي بي انيو كاو كابيتيب كون يخليو كابناي دي اس تي فيتات كون يخليو كاو فيديو كنورد وي داونلود كنغبرتيلنا نبعلو 16 جي بي ስለዘለዎ እሱ ጠቅምና ክነውርድ ንኽእል مالتيو ተለይ ኮይኑውን ዛ 16 جي بي ተሞሊው خالي فلاش مእተው ስለዘለዎ ወይ ድማ ሃርድ ዲስክ ተጠቅምና بو كنت كم نخدم مالتيو ስለዚህ እዚ ብጣዕሚ حريف تيفي الى ካብራ خوي مالتي خاليون دبل سكرينيو خمت عنتو ينገርኩም ምንም ዓይነት ፀገም ከጋጥም ተخيلو تيفينا ናይ ምስዋር ክኾን ይኽእልዩ ናይ ማይ ምፍሳስ እዙውን خلای سكرين ስለለዎ بو كنت كم ምኽእሊና ካውለለ ና 2014 ምርትዮ مالتي ስካብ خዚ ዘለናሉ ኩሉ ነገርኩም ስካሕዚ ና መውዳእታ ና 2014 ምርትታትዮ مالتي ካው ናይዚኦም ዋጋ خندዩ ተይልና خዚ 145 شح يشوطوا او زخ ساعات مالتيو براند سمم دما خمتي 85 نغركم انش مالتيو لايف ستاريو مالتيو منم عينت اكسسوري تدليكم وي ملواوط اقحا عدنا بوخل سلازلو منم كتشرانقكم اي خلي مالتيو ابو نغر سلازون دغيما كنغركم دلي انا تግራይ ከባቢታት ተውጭሑ ተደሊኹም ወይ ድማ ዴሊቨሪ አገልግሎት ተደሊኹም مالتيو ስልከይ አው ኮሜንት ከቆምጠልኩም የደውሉለይ نمانم عادي بعنا بترانسبورت كيرنا تطعمنا كنوصح لكم نخلينا مالتي قاصينا دما نريو 32 انش تي في مالتيو للاطي تخون ودما بعامكم كتقوموا تدلي سوات مالتيو 32 انش دما سمارت ايخوني مالت انترنت متقام اي نخلي غنا فلاش لو اتش دي ام اي دما نيو مالتيو فلاش وتطعمنا كنطقم نخلينا تدلينا لا بي اتش دي ام اي لا خالي تي في تاتنا تطقمنا مسرح نخلينا مالتيو ندشون بقليلو كنت قبلو نخل تي في مالتيو ازون اب 32 انش موزحتي غزي سمارت ايغنين مالت عبيتوي اب ال جي كوني خليو سامسونج هايسنس منامن ميبي ناي سمارت اغلغلوت كترخو تخليهم غنا اب 32 انش غن موزحتي غزي انترنت متقام اين خلي مالتيو مالت ندش ብቻ انا كنت قمون نخل كابو توسخي فلاش لكنت قام نخل مالتيو ስለዚህ እዞም 32 خزي نغركم لخو دبل سكرين ህፃናት ተቢለው መخزላ ወይ ድማ ማይ ተፈሲስዎ በኻልኣይ ስክሪን ጌርና መጥቃም ንኽእሊና ናይዚኦም 2 ዓመት ዋስትና ኒዎ ማለትዩ ናዞም 32 ኢንች ዚኦም ቲቪ ማለትዩ 2 ዓመት ዋስትና ኒኦም ዋጋኦም ድማ 14500 ይሽወጡ ማለትዩ ኣብዚ ኸሰዓት ዘሎ ዋጋ ስለዚህ ዝነበረኒ ፕሮግራም ነው ማዓንቲ እዚ መስል ከም ልጠቆምኩም ኣይጠራጠሪ ካብ ሶኒ ጀሚሩ ግና ማዓልታው ለኾነ ናይ ሲሚንቶ ቴንዲኖ ሓሸዋ ጸጸር ዋጋ ናይ ኮንስትራክሽን ገዛ ከተስርሑ ትደሊ ሰባት ዘሎ ዋጋ ሁሉ ካብ ሶኒ ጀሚረስ ጋዓርቡ ኩሉ ግዜ ማዓልታው ለኾነ ናይ ዋጋ ዝርዝር ካቅርበልኩም እያ ላይክ ሼር ሰብስክራይብ ናገርኩም ግና ደግፉኒ ቻናል እዚ ንዕውዮ ብዙሕ ነገራት ናቅርበሉ ስለልኾነ ሎ ማዓንቲ ነብረኒ ግና እዚ መስል ቻው